በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስን ሕያውን ዘለዓለማውን እግዚአብሔር አምላኽና ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ አገልግሎት ክንራኸብ ቅዱስ ፈቃዱ ስለ ዝኾነልና ናይ ባህሪ ምስጋና ይብፅሓዮ። ኩልኹም ህዝበ እግዚአብሔር ኣብ ኩሉ ኩርናዓት ዓለም ዘለኹም ግዜኹም ስራሕኩምን ኣወሃሂድኩም ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበትፍታ ንኽፈልኩም ትብል። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝቢ እግዚአብሔር ንዓይ ነዚ ጉባኤ ዝኸውን ቃል ህያው ቃሉ በአንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጡቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ኣብቲ እዋናውን መለኮታውን ዝኾነ ከቢድ ምኽርን መጠንቀቕታን ናይ ጎይታናን መድሓኒናን ኢየሱስ ክርስቶስ ማለት ኣብ ወንጌል ማቴዎስ ምዕራፍ 24 ቁፅሪ 6-13 ከምቲ ብነቢ ዳንኤል ዝተጻሕፈ ኣብቲ ቅዱስ ቦታ ርክሰት እንተረኣኹም እቲ ዘንብብ ሽዑ የስተውዕል። ረኣዩ ኣይትሰንብዱ ግንከ ኣስተውዕሉ ኣብ ዝብል ዓብ ኣርእስትና ንሎሚ ከም ፍቓድ እግዚአብሔር ንሪኦ እቲ ርክሰት ለኺፍና ከይህሉ ነስተውዕል ኣብ ዝብል ነጥቢ ኢና ክንርኢ። ኣብ ዝሓለፈ ግዜና ከም ፍቓድ እግዚአብሔር ዝረኣናዮ እቲ ኣብ ውሽጢ ቤተ መቅደስ ዘሎ ርክሰት እቲ ኣብ ውሽጢ ቤተ እግዚአብሔር ዘሎ ርክሰት ብሰንክና ዝኣተወ ከይከውን ነስተውዕል ዝብል እዩ ነይሩ። ኣብኡ ዝረኣናዮ ነጥብታት ከዓ ምስትውዓል ማለት እንታይ ማለት እዩ? ብቃል እግዚአብሔር ርክሰት ማለት እንታይ ማለት እዩ? እቲ ብሰንክና ዝኣተወ ርክሰት ብኻልኦት ከም ዝኣተወ ክስማዓና ከሎ ኣመንቲ ንቤት እግዚአብሔር ይንዕቅዎ። ኣብ ህዝቢ እግዚአብሔር መቕዘፍቲ ይወርድ፣ ካብ ገጽ ምድሪ ከዓ ዘርኢ የጽንት። ነቲ ብሰንክና ዝኣቱ ርክሰት ብዘይ ምስትውዓልና ዝመጽእ እዩ። ሕጂ ከዓ እቲ ርክሰት ብሰንክኹም ኣትዩ ከይህሉ ኣስተውዕሉ ዝብል ኣብ ዝሓለፈ ግዜና፣ ሎሚ ግን እቲ ርክሰት ለኺፍና ከይህሉ ሎሚ ብቃል እግዚአብሔር መሰረት ነብስና ንሪኤሉ ሕሊናና እንተነቂፍና በዚ ጉዳይ ዝርክሰት ለኺፍንሎ ኣብ ንብለሉ እግዚአብሔር መስገን ናይ ንስሓ ኣፍ ደገ ስለ ዘለና ቀልጢፍና እንምለሰሉ ሕሊናና ካብዝን ካብዝን ንጹሄ ዝብል እንድሕር መስኪርልና ከዓ ከመይ ጌርና ነቲ ርክሰት ንድሕሪ ሕጂ እውን ከይለኽፈና እንጥንቀቐሉ ኣርእስቲ እዩ። ስለዚ ኣብዚ ኣርእስቲ ንሪኦም ነጥብታት ዘየስተውዓልናሉ ርክሰት፣ ዘየስተውዓልናሉ ርክሰት፣ ዝፈለጥናዮ ግን ዘየቋረፅናዮን ዘይተነሳሕናሉን ርክሰት፣ ኣብ ቤት እግዚአብሔር ኣድልዎ ምፍጻም፣ ንቤት እግዚአብሔር ቤት ጓሓሉ ምግባር፣ ኣብ ቤት እግዚአብሔር ናይ ዝሙት ርክሰት ምፍጻም፣ ኣብ ቤት እግዚአብሔር ንጹህ ደም ምፍሳስ፣ ገዛ ርእሶምን መጓሲኦምን ቤት እግዚአብሔርን ካብ ርክሰት ዘናገፉ ኣቦታት ቤተ ክርስቲያን ዝብል ነጥብታት ክንርኢና ከም ፍቓድ እግዚአብሔር ደጊመ ኣብ ጸሎትኩም ክትዝክሩኒ ይምሕፀን። ዘየስተውዓልናሉ ርክሰት
إياسو خا رسح كداون تتخدينو أبكد مثل ملأخ دويلو نبره اتملأخ كا نتوم أبكد مي قيمهم زنبرو نترسح كداونتي كاو العلويلو ملسلم نعو خا رأى أبسا خاوصا كلكا بلوس كداونتون كدونكها بلوي أبتن بيت زكارياس معرف سلسته قصري سلسته ناربعتن إزما لغت زحيزلو إياسو ليكا كهناتيو نبيت እግዚአብሔር ዘገልግል أبولي كيدان ليكا كهنات زنبورو معركة أخلهنا نفولتينا ناب قدسة قدسان نتي أموداتا جزاء دومو حيزو نابيت مقدس حنساب زاتو نكريستوس همسال كوينو أب عمت حنت معلتي نابيت أملاخ زاتو اتقال كم زمهرنا جن كم زتمنت على إيادي ولو مالتي إياد مالت عنجة تغينو فرقو زندده فرقو زندد زلو فرقو أخندد تدالي زلو مالتي اتروح روح قويتا جن كم زغيرو أب مقاتن سيطان آتيو أب زنبرولو جزيه نسو خيفة لته كاب إياد كم زنا قفو نتزقاس اوز نبره سيطان كم زغنا حلو نتزرا سحا خداونتو لويتو صعدا خدان كم زخدنو متمتميو خمز غيرلو نزو كله خمز غبره من تخفلت كا رأى أبسا خاوص أو كلكا بلوس كداونتون كدنكو خايل بتأزازاتين بحقاقاتين تداء تمالالش كا مزو مابز زلو ملاأختي يوم أبزر يوم زلو مزو مابز زلو رستخ هبك عيلو እግዚአብሔር نلقى كهنات إياسو كابت زي استوى على زي فلتو رخصت كم زنا قوفا يقال እግዚአብሔር زمهرنا كم مخنا قفنا قدس فقاد يخنا كال قويتانان مدحينا نيس كريستوس نيوهانس أبدسيت فتمو كابز قلس اللو ملغتي أبرأ يوهانس معرف سلسة قصر حدا نام ملأخ محبر سارديس ونصحف شوعات منافستا أملاخن شوعات خواهب تنزلوه كم زي بلالو أنا نقبر خافل طلخو هياو تباهل كايهات السمة قناغة موتي خايل زابير قريب لنا إذن سارديس مرح بيت خريستيان بدقو هياو تباهلو بزح يؤز غنعلو سرحز سلطلو مهرتز غدولو سبيل الرأي أملاخن الرأي سبن جن ببينيو سب كم تك زابير زري أخري أي كإلنيو أملاخ كأخمر رأي سب كري بحريو أي كونن سلزخ أيو إجزابير السا لبير يأي وسب السا قص أير يأيزو إجزابير وشتيو زريو سلزي هياو تباهل كأخات سمه جن كأب كدمي موتي خايب إذا زبلالو زلو كابتو موت قبرو تنسيحون بهيوت نخملسي كامون نمرح بيت خريستيان ناي اللودوك يا بستصحفه قصر 10 شوعته بزم عراف زي هابتامن فساسني حنت زدليا نجر كويا بالليل بمبالكا حصرون زدنقصن نداين عرقون مخانكا اي تفلت اني خازلو خايب كابز خفا نجر يلن مالك حصر زدنقص نداي عرق عور مخانكا اي تفلتنيها يترف دا بمنفساونت بسغاون تخونه ازوم استاتقسو ابي وتودسب ازيون كبرت يومي ازو مخانو تراي زي كونه ازو مخانو نفلت اي نبرني نسونو نفسو زردا از نبره بخالق نغري مال سلازي ازز تصحفه نتمرتنا سلازخونه اب مزمور داوود قدس بيت كريستيان كل غزي كنصليون كنستنتنون زمهارتنا أمهوباتي أنصحني وأمنشر مهاكول قبر كيل أبتي مستقاب زبهال نايستنتنو نايسوني كان مزمور داوود إزما لخت زي خاب تسفح ما لخت حيزو زلو سوني أبسبهاتنا جهزبت صحي مالتي أبتنا مستقاب زياماتاتو أمهوباتي أنصحني
وأمنشير مهاكو لقبرك أزي مستقابئ زبها الأستنتنو مزمور داويد كاب حدا خساب سلاسة زلوم مسدقمنايو كابو عسرت حدا زخون نايسوني أستنتنو خاب زلوئي ملخوتون تعيزبل نجيقاتاتو زفلت يلنمو كاب تتسور النحاتيات انصحني مزمور داويد معرف عسرت تشعات قصري عسرت وكلته نباري أخا خاب تعبيت حلوو قبل عليك يسلطنون عقدتو شعو ملوك خون كاب عبا أبساون كنتسيه وإግዚአብሔር كوحين مدحانيين قالات ألفين حسابات لبدينا بكدمي خاب بهوق يخون نجيقاتاتو زفلت يلبونمو كاب تتسور النحاتيات انصحني لا زفلتنا يوغن زي قارصنا يون زي تنسحنا لون رخصتي أب قدامي ساميل معرف سلسته قطر عسر سلسته اتهم دقو أب رؤسهم مرقم زمسؤو كم زمسؤو نافلتس بزي مخل كالوم سلازي بدله نبياتو نزل عالم كم زفردلا أفليت أيه እግዚአብሔር بعين محرتو تمتنا أبزي ناي كاهن يلي صقم انتايو كم زمسو مرقم كم زمسو نافلت بزي مخل كالومي كم تدقو زقبر ورخصت يقبر اي نبرن ابتوشت بيت እግዚአብሔር رخصت النافسة مخلو فليطون نهالو نعاتهم كاب كهنتهم سعيرو كالوت كهنات كشيم زقبؤو جن دقو بسقاب مخانم زحلي مسيلو نفسون سدرؤون كابز لكما بزح جزي نملبمي كابز تكاس سبي مالت اتهم دقو ابرؤسهم مرقن كم زمسو نافلته بزي مخل كالو سلاز بدله بنصور እግዚአብሔር ዝገልጸልና ዘሎ ማለት ነቢያቱን ዘላለም ከም ዝፈርደላ አፍሊጠየ ስለዚህ ናይ ደቂ ኤሊ አበሳ ኩሉ ግዜ ይዝንገር ፊንሃስን አፍኒንን የምዝባሃሉ ካብቱ ዝገብርዎ ዝነበሩ ነውሪ ኤሊ ኸኣ አዚ አረገ እቶም ደቁ አብ ዘለው እስራኤል ዝገብርዎ ኩሉን ነተን ኣብ ድንኳን ምርኻብ ዘገልገለ አንስት ድማ ከም ዝድቅስዎን እንሰምዐ ኣብ ካልኣይ ሳሙኤል ኣብ ቀዳማይ ሳሙኤል ምዕራፍ 2:22 እዛ ኣዝዩ ዘጸይፍ ነገር ምፍጻሙ ዘይተርፎ እንተኾይኑ ንምንታይ ኣብ ካልእ ቦታ ዘይፈጸምዎ ንምንታይ ኣብቲ ውሽጢ ቤተ መቅደስ ፍጽምዎ ነይሮም ኣብቲ ግዜቲ በዲሉ ዝኣተወ ሊቀ ካህናት ተቐዚፉስ ብሰንሰለት ተጓቲቱ ዝወፅ እንተ ነይሩ እግዚአብሔር ከምንታይ ክሳብ ክንዝዕገሶም ነይሩ ንዓና እንታይ እቲ ትምህርቲ ሕጂ ስለዚህ ዝፈለጥናዮ ግን ዘይቋረጽናሉን ዘይተነሳሕናሉን ርክሰት አውሽና ኣብ ቤት እግዚአብሔር እናራአና እናፈለጥና እንታይ ገዲስኒ ከምዝ ተተዛሪበስ ከምዝ ክመጻን እንዲ ከምዝ ተገረ በዓል ኩስተኹ ጸልኡን እንዲዮም ዝብል ሓሳብ እንተዳሃልዩ ልክዕ ከምትናይ ኤሊ ማለት እዩ እቶም ደቁ መርገን ከም ዘምፁ እናፈለጠስ ብዘይ ምኽልካሎም እግዚአብሔር ዘስተውዕሉ እምሮ ይሃበና ካብታ ኣብ ቤት እግዚአብሔር ዘሎ ክህሉ ከም ዘለዎ ዝነገረና ቆፂርካ ዘይውዳእ ኣበሳን ርክሰትን ገለ ኣብነት ክኾነና ኣብ ቤት እግዚአብሔር ኣድልዎ ምፍጻም በዓልየት ብሻራ ብጥቕሚ ብዝምድና ብወገን ብዝኾነ ይኹን መገዲ ኣብ ቤት እግዚአብሔር ኣድልዎ ከም ዘይግባእ እዩ ስለዚህ ያዕቆብ ሐዋርያ ክጽሕፍ ከሎ ኣብ ምዕራፍ 2:3 ነቲ ባዕባዕ ዝብል ክዳን እተኸድነ እንተረአኹም ንስኻ ኣብዚ ጽቡቕ ስፍራ ተቐመጥ እንተበልክምዎ ነቲ ድኻ ድማ ንስኻስ ኣብቲ ደው በል ወይስ ኣብዚ ትሕቲ ድኳ እግረይ ተቐመጥ እንተበልክሞ ኣድልዎ ትገብሩ ኣብ ቤት ጸሎትኩም ኢሉ ይጀሚር ዘሎ ኣብ ቤት ጸሎትኩም እዚ ኣድልዎ እዚ ይፍጸም ኣሎ እዚ ኣድልዎ እዚ ከዓ ኣብ ቅድሚ እግዚአብሔር እንታይ እዩ ርክሰት እዩ ቤት እግዚአብሔር ምእመናን ዝቐስኑላ ሓቂ ዝእወጀላ ሓቂ ዝግበረላ ኩሎም ኣመንቲ ዝሕጎሱላ እምበር ኣብ ቤት እግዚአብሔር ከምኡ ዓይነት ኣድልዎ እንድሕር ተፈጺሙ
ካልእ ሳዕብየን ይዝመጽእ ስለዚ ነዝር እስትዚ ያ መዝሙር ዳዊት ምዕራፍ 82 ቁጽር 2-4 እንታይ ይብል ክሳዕ መዓዝ ኢኹም ሓሶት እትፈርዱ ንገጽ ረሲእ እተድልው ኢሉ ስለዚ እንድሕር ረሲእ ሞገስ ደልልዩ እቲ ንጹህ ክብደል እዩ ማለት ንምግድሩን ንዘኽታማይ በይንሎም ንጭንቁን ንምስኪንን ፍትሒ ኣውፅእሎም ንድኻን ምስኪንን ኣናግፍዎም ካብ ኢድ ረሲኣን ከዓ ኣድሕንዎም ኢሉ እዚ መልእኽቲ እዚ ኣምላክ ኣማልክት እግዚኣብሔር ነበበ ወፀው ኣለ ምድሪ ኢሉ እዩ ዝጅምር እግዚኣብሔር ኣብ ማሕበር መላእኽቲ ኣብ ማሕበር ኣማልኽቲ ከምዚ ይብል ኣሎ እዩ ክሳብ መዓስ ኢኹም ሓሶት እትፈርዱ ንገጽ ረሲኣን እተድልው ንምግድሩን ዘኽታማትን በይንሎም ንጭንቁን ምስኪንን ፍትሒ ኣውፅእሎም ንድኻን ምስኪንን ኣናግፍዎም ካብ ኣእዳው ረሲኣን ኣድሕንዎም ስለዚ እዚ እንድሕር ዘይትግበራሉ እንድሕር ምግድሩን ዘኽታምን ብይን ዘይረኽቡ ኮይኖም ንጭንቁን ምስኪንን እታ ቤተ ክርስቲያን ፍትሒ እንድሕር ዘይተውፅእ ኮይና ንድኻን ምስኪንን እንድሕር ዘይተናግፍ ኮይና ካብ ኢድ ረሲኣን እንድሕር ዘይትጣበቕ እንተ ደኣ ኮይና እዚ መልእኽቲ ዝምበኣር እዩ ኣብቲ ቅዱስ ቦታ ርክሰት ክትርኢኹም ኣብቲ ቅዱስ ቦታ ርክሰት ተረኣኹም እቲ ዘንብብ ሽዑ የስተውዕል ምስትውዓል ማለት ከዓ እቲ ርክሰት ሕጂ ንዓና ለኺፍና ከይህሉ ነብስና ምምርማር ማለት እዩ እግዚኣብሔር ዘስተውዕሎ እምሮ ይሃበና ንቤት እግዚኣብሔር ቤት ጓሓሉ ምግባር እዩ ጉሒላ ማለት ብቋንቋ ትግርኛ ጉሒላ ዘይፍጽሞ ኣበሳ ጉሒላ ዝኾነ ሰብ ዘይፍጽሞ ነውሪ የለን እከለ ጉሒላ እዩ እንዳእከለ ጓሓላልኦም እንተ ደኣ ተባሂሉ ኣብ ባይቱ ዓዲ ንሳቶም ዘይፍጽምዎ ነውሪ ሕሊንኦም ዝመተ ንሳቶም ዘይፍጽምዎ ገበን የለን ማለት ስለዚ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 21 ቁጽሪ 13 ንሱ ከዓ ቤተይ በጸሎት ትበሃል ጽሑፍ እዩ ንስኻትኩም ግና በዓት ትጓሓሉ ትገበርኩምዎ በሎም በዓቲ ማለት ሸፋቱ ኣብዘይ ገራቶም ኣብዘይ ንብረቶም ኣብዘይ ሰበይቶም ዓሚጾም ሕጊ ከይሓቶም ስርዓት ከይሓቶም ኣብ ጫካ ዝነብሩ ማለት እዩ ስለዚ ንስኻትኩም ኢሉ ንቤት ኣቦይ ቤት ጓሓሉ ገበርክምዎ እዩ ኣብ ትንቢት ሕዝቅኤል ምዕራፍ 8 ቁጽሪ 6 ንሱ ከዓ ኣታ ወዲ ሰብ እቲ ዝገብርዎ ዘለው ትርኢ ደሎኻ ኣነ ካብ ቤት መቅደስ ምእንቲ ክርሕቕ ኢሎም ኣብ ቤት እስራኤል ኣብዚ ዝገብርዎ ዘለው ዓብይ ጽያፍ ዶ ትሪኦ ኣለኻ ኣረ ገና ካብዚ ዝዓቢ ጽያፍ እውን ክትርኢ ኢኻ በለኒ ኢሉ ካብዚ ዝገደደ ጽያፍ ክትርኢ ኢኻ ካብዚ ዝኸፍአ ጽያፍ ክትርኢ ኢኻ እዩ ምዕራፍ 8 ብሰፊሑ ተንበብናዮ ጽቡቕ እዩ ኣብ ቁጽሪ 10 ግን ኣተኹን ረኣኹን ኢሉ ኣብቲ ቀጽሪ ነውሪ ምስ ረኣየ ነቢ ሕዝቅኤል ኣብ ቤትካ ኣብ ቀጽሪ ኣጸድካ ኣብ ኣጸድካ ከምዚ እናተፈጸመ ኢሉ ንእግዚኣብሔር ምስ ሓተቶ እሱ ጥራይ ኣይኮነን ናብቲ ውሽጢ ቤት መቅደስ እቶሞ ካብኡ ዝኸፍአ ከዓ ክትርኢ ኢኻ እዩ ኣተኹን ረኣኹን እንሆ ከዓ ብዙሕ ምስሊ እቶም ዘጸይፉ ለመም ዝብሉን ርኩሳት እንስሳን ኩሎም ጣዖታት ቤት እስራኤልን ኣብ ወሰን ወሰንቲ መንደቕ ተሲኢሉ ነበረ እዩ እግዚአብሔር ዘስተውዕሉ እምሮ ሃበና ኣመንቲ እግዚአብሔር እዮም ዝበሃሉ ብሕጊ እግዚአብሔር ጽላትን ታቦትን ኦሪትን ገዝረትን ተቀቢሎም ብህልውና እግዚአብሔር ዝኣምኑ ኣምልኾ ዘለዎም እዮም ኣብቲ ውሽጢ ቤተ መቅደስ ዝኣትዉ ተራ ሰባት ኣይኮኑን ንምንታይ ዕላማ ንምንታይ ጥቕሚ ነዚ ዘጸይፍ ነገር ኣብቲ ውሽጢ ቤተ መቅደስ ኣቐሚጦሞ ክሳብ ሕጂ እውን መልሲ የብሉን ኣርእስትና ግን ብዛዕባኦም ኣይኮነን ኣርእስትና ሎሚ እግዚአብሔር ዘይከብረሉ ብሕሊናና እግዚአብሔር ዘይከብረሉ ኣብ ቤተ ክርስቲያንና እግዚአብሔር ዘይከብረሉ ኣብ ቤተ መቅደስና ምእመናን ዝጽየፉሉ ስራሕ ንኸይህሉ ነብስናን ቤተ ክርስቲያንናን ኣገልግሎትናን
نممرمار نمستو عالمبر بزعبات زحرفة تاريخ نتوم سب تاريخ نموقاس هيكونن እግዚአብሔር ዘስተውዕል እሙራ ይሃበርና አቤት እግዚአብሔር ናይ ዝሙር ርክሰት መፍጻሚ ኣብዛ ሓለፈ ጥቕስና ሪእና ነርና ካልኣይ ሳሙኤል ምዕራፍ 2 ቁጽሪ 12 ደቂ ልግና ደቂ ብልያል ነበሩ ንእግዚአብሔር ከዓ ኣይፈልጥዎን ነበሩ እዚ ማለት ግን አቤት አምላኽ ግን ለይትን መዓልትን የገልግሉ ነይሮም እዮም ደቂ ብልያል ኮለው ንእግዚአብሔር ዘይፈልጥዎ ኮለው አቤት እግዚአብሔር ግን የገልግሉ ነይሮም እግዚአብሔር ዘስተውዕል እሙራ ይሃበርና حجون دك ود بليال كونكا نእግዚአብሔር ከይፈለጥካዮ ንዝተፈላለየ ዕላማ ንረብሓ ይኹን ንስልጣን ይኹን ንሻራ ይኹን ንኣምሰሉነት ይኹን ንዝተፈላለየ ዕላማ ኣብ ቤት እግዚአብሔር ክምፃን ኣብ ቤት እግዚአብሔር ክግልገልን ይከኣል እዩ ምክንያቱ ከምኡ ስለ ዝኾነ ኢኻ ኣብቲ ቅዱስ ቦታ ርክሰት ክትርእዩ ብግዲ እዩ ዝበለ ማለት ስለዚ እቲ ዝፍፅምዎ ዝነበሩ ነውሪ ናይ ደቂ ኤሊ رئينا يالنا إذا بزح جزية قاتم كم زنبرة أب تاريخ سوسنا قدس بيت خريستياننا ولا سوسنا أم درب بنات النابلات أبناي سنبتنا حمسون صلوات ليتان كل جزية التذكره أب مصحف سوسنا معرف حدا غزر حمسان شوعتن تايت صحيف زلو ندك عنستيو حزب إسرائيل كم زغيركم يخم تتصاوت لنزنبركم نساتنون فريحن مساخم يدقس نبرا اتا غالي هودا غنا نخفات كخصممو اي كالتن እግዚአብሔር ዝተመስገነን ዝተባረኸን ይሁን ድላይና ፈጽመልና ንሕና ክንከሰኪና ንሕና እንተኸሲስና ከ ብዳርባ እምነ ክትቀተሊ ክብልዋ ከለው ሰስና ካብ ኣብ ቅድሚ እግዚአብሔር ርክስቲ ኮይነ ብነፍስን ብስጋን ብታሪኽን ዝፍረድ ኣብ ቅድሚኹም ብዳርባ እምነ ክቀተል يحشني إلى زمرزت يا እግዚአብሔር كا ندانيال أمسيو نتفرد جيجا مخانو فتح زوج أملاخ سلازي أبيت እግዚአብሔር كومو عينات رخصات يفصم كم زنبرة التاريخ كنقرنا هلو زمننا جن እግዚአብሔር زستوعلم ريحبنا إذا رخصات زي ناي مستير الدبابات كوينوس أب علم مستير عداقة كوينو زي نبور ترازي كونس زي نبور رخصت أبيت أملاخ يفصم مهلاو ناي مستير الدبابة كوينو علم تزاربولو زلا أواني اتزاقرم كا إذا رخصت زي نبور رخصت كم نبور تقاصيروس زي سكفن زي سنبدن زي داخل سب زقبرون دي ناتبهلا كم قبول امو تراست اترازي كوين خافوليات نفسهم ناملاخ زفليو ناقلقلوت زفليو على مترفنا زبولو زفصمولو زرخصت زي ابيت እግዚአብሔር اب زفصمولو اوانن زمنن مهلاونا زياده خنستوعلولو زغبانا يمو እግዚአብሔር زستوعل امور يهبنا ابيت እግዚአብሔር ንጹህ ደም መፍሳሲ ጎይታናን መድኃኒናን ኢየሱስ ክርስቶስ እቶም ናይ ደቂ እስራኤል ነገስታትን ሊቃነ ካህናትን ዝገብርዎ ነበሩ እንታዩ ንሓደ ዝተጻረሮም ነቢይ ናይ አምላኽ ሰብ ንሓደ ሕጊ እግዚአብሔር ኣይተፍርሱ ዝበሎም ራእይ ወሓሉ ለኢኾም ለይቲ ይቀትልዎሞ ንጉሆም እስኮነ ከኣኒ ከምዚ ዝመሰለ ነቢይ ከም ዝመሰለ ራእይ መይቱ ምስተባህለ ከም ዝሓዝኑ መሲሎም መንጠሊና ጸሊም ተኸዲኖም 40 መዓልቲ ሓዝኑ ምስ بدحري دحر با معلتها اتي مقابر نايت زقتلو نبي يهانسو ازم استيرزي كساب غويتانان مدحنان يسوع كريستوس سوري نيرو غويتانان مدحنان يسوع كريستوس جن نسخاتكم دق قتلت نبيات نسخاتكم كا هانست مقابر نبيات سلازي غويتانان مدحنان يسوع كريستوس ابو انجيل ماتيوس معرف 13:35 اتخابدم ابيل صادق جميرو كسعدم اتامنغو بيت مقدسن مسوئن زقتلكمو زكرياس ود براكياس ام مدر زفسس كل دم صادق كباهاتكم كبصيحي زكرياس ود براكيو ني نغوسيو اس كبزح صقم تخلاخيل ود 7 عمت كله زرو حواتو خصنت كله امصينا منግስት ዘብጽሖይ
كاب حق እግዚአብሔር አይትጻ بمجد حق እግዚአብሔር ተማላለስ እግዚአብሔር ካብ ዝኹሉ ነውራ አናጊፎ بحፃንካ خሎ ዝቀባአካ فتحي كيጎድል ድኻ ከይብደል ከም ፍቃድ እግዚአብሔር ንኽትመርሕ ስለ ዝበሎ ጥራይ ናብ እግዚአብሔር ተመለሱ ስለ ዝበሎም ጥራይ ኣብ ውሽጢ ቤተ መቅደስ ካብ ዝተቀትሉ ሓደ እዩ እዚ ቀጻሊ ኸይድ ኣብ ዝነበረሉ ግዜ ኣብ ቀዳማይ ነገስት ምዕራፍ 21 ቁጽሪ 13 ኣቃታተላ ናቡቴ እንድሕሪእና ብዘደንቕ ነገር እቶም ገዛእታ ዓለም ጥራይ ዘይኮኑስ እቶም መንፈሳውያን እውን ንኣምላኽ ጸሪፉ ብዝብል ክሲ ኣብቲ ደም ከም ዝተጸምበሩ እዩ ተጠቂሱ ዘሎ እዩ ቀዳማይ ነገስት ምዕራፍ 21 ቁጽሪ 13 እቶም ክልተ ሰብ ደቂ ብልያል ከኣመጺኦም ኣብ ቅድሚኡ ተቐመጡ እቶም ናይ ብልያል ሰባት ድማ ኣብ ቅድሚ ህዝቢ ታቦት ኣምላኽን ንንጉስን ረጊሙ ኢሎም ንናቦት መስከሩሉ እዩ እግዚአብሔር ዘስተውዕሉ እምሮ ይሃበና ደቂ ብልያል ሲ ክምስክሩ ኣይኮነን ንምንታይ ናብ ቤት ኣምላኽ መጺኦም ስለምንታይ እዮም ደቂ ብልያል ተጣበቕቲ ናይ ታቦት ተጣበቕቲ ናይ እግዚአብሔር ኮይኖም ምስክርነት ዝኾኑ ናብ ወጻእታ ከተማ ኣውፅዮን ከዓ ብዳርባ እምኒ ቀተልዎ ክብሪ ንዝኽሪ ስሙ ይኹን ናቡቴ ርስቲ ቦታተይ ኣጸደ ወይነይ ካብ ስድራይ ዝተቐበልክዎ ንደቀይ የሕልፎ እምበር ኣጸደ ወይነይ ኣይሸይጥን ኣይልውጥን ስለ ዝበለ እዩ ብሰማዕትነት ሓሊፉ እዩ ቅድስቲ ቤተ ክርስቲያን ካብቶም ብክብሪ ትዝክሮም ኦርዮ ብሰበይቱ ናቡቴ ብርስቱ ከም ሰማዕትነት ኢላ ተቐቢላቶም እያ እግዚአብሔር ዘስተውዕሉ እምሮ ይሃበና ካብ ከምዚ ዝመሰለ ንጹህ ደም ካብ ምፍሳስ ከዓ እግዚአብሔር ይሰውረና ንከምዚ ዝመሰለ ዓይነት ርክሰት ዋጋ እንዳኸፈሉ ብጾምን ብጸሎትን ብሰማዕትነትን እናዓቆቢኦም እታ ቤተ ክርስቲያን ኣባና ኣብፂሖማ እዩ ገዛ ርእሶምን መጓሲኦምን ቤት እግዚአብሔር ካብ ርክሰት ዘናገፉ ኣቦታት ቤተ ክርስቲያን ካብቶም ብዙሓት ሎሚ እንጠቕሶ ጴጥሮስ ተፍጻሜተ ሰማዕቲ ጴጥሮስ ተፍጻሜተ ሰማዕቲ ካብ ማርቆስ ወንጌላዊ መበል 17 ሊቀ ጳጳሳት ናይ እስክንድርያ እዩ ሰማዕትነት ዝተቐበልሉ ዕለት 29 ሕዳር እዩ ጴጥሮስ ተፍጻሜተ ሰማዕቲ ትብሎን ቅድስቲ ቤተ ክርስቲያን እቲ ናይ 40 ዓመት ዘበነ ሰማዕታት ምእመናን ስቃይ ፈሪሖም ስደት ፈሪሖም ሰማዕትነት ፈሪሖም ንኣምላኾም ይኽሕዱ ስለ ዝነበሩ እቶም ኣምላኽ ምዃንካ መሓሪ ምዃንካ ፈሊጦም ብሰንኪ ስቃይ ብሰንኪ ስደት ብሰንኪ መግረፍቲ ዝኽሕዱኻ ዘለው እዚኦም ከይጠፍኡ ምእንትስ ዘበነ ሰማዕታት ይኣክል በለልና እናበሉ ዝጽልዩ ካብ ዝነበሩ ኣቦዮም ስለዚ እታ ቤተ ክርስቲያን ኩሉ ግዜ እኳ ሰማዕትነት ትኸፍል እንተኾነት ከምቲ 40 ዓመት ብዲዮቅልጥያኖስን ብመክስሚያኖስን ዝተኣወጀ ዘበነ ሰማዕታት ዘበነ ስደት ዘበነ መስጎግቲ ጠጠው ስለ ዝበለ ቅድስት ቤተ ክርስቲያን ጴጥሮስ ተፍጻሜተ ሰማዕቲ ኢላ ሰሚያቶም ኣላ ማለት ንሶም ኣብቲ ዝምህሩሉ ዝነበሩ ብዙሓት ተማሃሮ ከም ዝነበርዎን ካብቶም ተማሃሮኦም ከዓ ለእስክንድሮስ ኣኪላስ ኣርዮስ እትበሃሉ ፍሉጣት ከም ዝነበሩ እዩ ዝገልጽ በቲ ዝነበሮም መንፈስ እግዚአብሔር በቲ ዝገለጸሎም መንፈስ እግዚአብሔር ኣርዮስ ግን ካብቲ ሶም ዝምህርዎ ካብቲ ቤተ ክርስቲያን እትምህሮ ካልእ ናይ ሰይጣን ትምህርቲ ኣብ ልቡ ኣስሪጹ ንኻልኦት ተማሃሮ ከዓ ይምህር ከም ዝነበረ መንፈስ ቅዱስ ገሊጽሎም ነይሩ ስለዚ ብዙሕ ግዜ ነቲ ኣርዮስ ኣብቲ ውሽጢ ኣገልግሎት ካልእ መንፈስ ካልእ ርክሰት ለኺፍዎ ኣብ ዝነበረሉ ግዜ ብግሎም እናፀውዑ ይምኽርዎን ይምዕድዎን ከም ዝነበሩ ኣርዮስ ግን ክምለስ ከም ዘይከኣለ እዩ ኣብ መጨረሻ ግን እቲ ኣርዮስ ንቤተ ክርስቲያን ዘድምያ ምድማይ ኣኪቦም ከም ዝገለጸሎም ኣኪላስ ብድሕረይ ክትሽየም ኢኻ ንቤተ ክርስቲያን ብዙሕ ነውሪ ክትገብር ኢኻ ግን መዋዕልካ ክሓፅር እዩ ለእስክንድሮስ ከዓ በትሪ ሃይማኖት ከተፅንዕ ኢኻ ኢሎም ነቲ ሕድሪ ሂቦሞም እዩ እዚ ዝበሉሉ ምክንያት ደቀ መዛሙርቶም ተመሊሶም
نأريوس محرت كجبر اللو مثل منومي أريوس أبكر إجزابير زخونة مخنياتو إجزابير ولد فطور يزبل كحداتي بود زي أمن نايزل عالم هو تعلوه بود زي أمن جنا نايزل عالم فردا علوه نبو بزي ولدي زفلت يقولون ولد خا بجك أبون أبوز مسكرلون كفلت أزخل يلن زبل مستير نايك الإجزابير قديفو ناب كحدات سلز خدايل كمتي أكيلاس مس أريوس تسامعها نبيت خريستيان كتدميعها زبلو أكيلاس أبت منبر ناي مبل عسر شمنت باترارك كويني تشمو تفسامية سماية القدس بيتروس مسحلفة ني أريوس جن انتايلي إذا مخرو نسخا خمزيلكا انبس لزبلكا إمبر حجيجن دحان بإجزابير ولد أملاخنتنا إجزابير ولد يا أمنيلكا أبقوا مسكر نحن هذا تعيسو يتملش لنا نملسكا مستملسكا خا دلايكا تقبريلو أكيلاس مس أريوس تحابابيرو نبيت خريستيان كابزد مية سبي شديش شوارحيو أب سلطان غيرو أكيلاس وي أركلاوس جن قدس بيت خريستيان سامر كلاوديلوم ناي حاجاي دمنا زنام زي بولو برخات زي بولو أبتناي باتراركات حرق تقميت الله مبل عسر شومنت باترارك مخانو أبزين شديش شوارحيجن نبيت خريستيان كساب كندي برخصت كتساقز جبر السبي أرستناجن يتروس تفسامية سماعت جن نتأوشتي بيت مقدس نبرة نتأوشتي أجلجلوت أوشتي أريوس نبرة رخصت نبيت خريستيان كيدمي نبيت خريستيان كيبكل منتي بنصور أقمي تمي سلازي إذن أريوس كحدت حجو ناسمات الناتقيايرة بزحات ناي كريست الناس عبتي إنا زبلو سبات كريستوس أمسكال تسعيرو كريستوس أمسكال مرجم كوينو نابلو أبدا بايا السبكلو بزحات مسحفت تسحفلو زمن إنا زلناي سلازي اترخصت لومو نعنا لخيفنا كيهلو نفسنا نمرمري سلازي حفشاو ملختنا إذ مرختزي انتايلو نابيد أملاك كتكيد كلها اقرخا حلو أما كبب معرف حموش قصر حدا نابيد أملاك كتكيد كلها اقرخا حلو انتاي مالتو اقرخا حلو مالت زخبركم حزب اكزابير نمنتاينا نابيت خريستيان نخيل نبزوح مقدخ نكيد نخيلنا اتقندن انكون نابيت اكزابير نخدلو جن ندحنت نفسنا راي مزخون نشاراي لهم زمصلو نسلطاني لهم زمصلو نهرفان حلاف نجر نتقمي لهم زمصلو نت محبر منان كناوصون كعغرغرون لهم زمصلو نحنا بخمي نبيت اكزابير نمص نحنا نمنتاي نبيت اكزابير نمص نحنا نبيت اكزابير انتاي حزنا نمص نحنا كابيت اكزابير انتاي حزنا نملس نبيت املاك تكيد كلها اقرخا حلو اكاي كم زغبرو وايفلطن يوممو كابنا عياش مسواعت حرورسي كتسمع مقرابي حيشي نبيت املاك تكيد كلها اقرخا حلو نقول ساول نእግዚአብሔር ያይክጥብሮ ተባሂሉሲ نእግዚአብሔር ዝበለን ሁሉ ነገር አቅሪበ نእግዚአብሔር ከአኸምዝ ዝኸውን መስዋዕት ዝኸውን ሱብሓት አምጽየሉ ኢሉ ኣብ ቅድሚ ሳሙኤል ክማጻደቕ ጀሚሩ ስለዚ ነቢ ሳሙኤል ግና نእግዚአብሔር ዝሓርር መስዋዕትን መስዋዕት ሕሩድን ከም ምስማዕ ደሃ እግዚአብሔር ገርዶ ይሕጉሶ እዩ እንሆ ምስማዕ ካብ መስዋዕቲ ጽን ምባል ድማ ካብ ስብሕ ደዓውል ይበልጽ ቀዳማይ ሳሙኤል ምዕራፍ 15 ቁጽር 22 እታ አቦ ብዙሓት ዝተባህለ አቦና አብርሃም ንእግዚአብሔር ብምእዛዙ ካብ ዓድኻ ውፃእ ካብ ቤተሰብካ ተፈለ ናብታ ኣነ ዝርኤካ ኪድ ክብሎ ከሎ እግዚአብሔር ናበይ ከም ዝኸይድ ከይፈለጠ ስለዝተኣዘዘ አቦና አብርሃም ንይስሐቅ መስዋዕቲ ከቅርበሉ ዝኸኣለ እቲ ዝዛረቦ ዘሎ እግዚአብሔር መን ምዃኑ ስሩሑ ፍጹም ምዃኑ ስለዝፈለጠ እዩ ስለዚ ከዓ ጎይታ ኢየሱስ ክርስቶስ ከመጉሶ ከሎ ኣብ ወንጌል ዮሐንስ ምዕራፍ 8 ቁጽሪ 56
أبوهم أبراهام معلتاتي كرئي تحقوسه رأيمو به بليلو ملسلهم أبراهام تنبي تفسها وتهاسي مستيرة مثل كوتك كريستوس أما ببقى رئيه بوصعان نهنا من يهوزا أفدفدنا أبيه نسوى أكل الليلة ونتأبها كزيه وبدمك نهز بيقايه إلى بيت خريستيان أسا أسر أمنة أبراهام أسا أسر قدسنا أبراهام أسا أسر تأزوز أبراهام كنسعب كم زل الناس الذي نبيت أملاك تكيد كلها أقرغا حلوي اترغسات حجنا عنا لخيفنا كيهلو بزغال زغيرنا كنريو نبيت እግዚአብሔር ስለምንታይ نبيت እግዚአብሔር ንኸይድ نبيت እግዚአብሔር እንታይ ሒዝና ንኸይድ አቤት እግዚአብሔር ከይድና እንታይና ንገብር ካብቤት እግዚአብሔር እንታይ ሒዝና ንምለስ እዚ ንሪኦን ንሰምዖን ዘለና ምስጢር ናይ ኣደባባይ ስለ ዝኾነ ኣብ ቤተ ክርስቲያን ዘሎ ህውከት ኣብ ቤተ ክርስቲያን ዘሎ ዕግርግር ኣብ ቤተ ክርስቲያን ዘሎ ምክፍፋል ኣብ ቤተ ክርስቲያን ዘሎ ሻራ ኣብ ቤተ ክርስቲያን ዘሎ ዓመፅ ሎሚ ናይ ምስጢር ኣደባባያት ኮይኑ ኣብ ዝሓለፈ ግዜ ምናልባት ውሑዳት ሰባት ዝፈልጥዎ ውሑብራት ሰባት ዝፀርዎ ሸኽሚ ነይሩ ክኸውን ክእል ሎሚ ኣብ ዘበና ግን ዝኽወል ምስጢር ስለ ዘየለ ሎሚ ብዛዕባ ካልኦት ገዲፍና እንታይ ይገብሩ እንታይ ይሰርሑ ገዲፍና ሎሚ ኣነ ንቤት እግዚአብሔር ስለምንታይ ይኸይድ ኣለኹ ሎሚ ኣነ ስለምንታይ ኣብ ቤት እግዚአብሔር የገልግል ኣለኹ ሎሚ ኣነ እንታይ ሒዘን ቤተ ክርስቲያን ኣቱ ኣለኹ ሕጂ ኣነ እንታይ ሒዘ ካብ ቤት እግዚአብሔር ወፅእ ኣለኹ ኢልና ካብ ህይወትና ካብ ስድራና ነዚ ክንርኢ እግዚአብሔር ዘስተውዕል እምሮ ይሃበና እቲ ርክሰት ለኺፍና ከይህሉ ነፍስና ክንርኢ ብዝኾነ ይኹን ካብቲ ዝተጠቕሰን ዘይተጠቕሰን ርክሰታት እንተለኺፍና ከዓ ብንስሓ ቀልጢፍና ናብ እግዚአብሔር ክንምለስ ካብዚ ከምዚ ናፃ እንተኮይንና ከዓ ነብስና ክንዕቅብ እግዚአብሔር ይደግፈና ፅኒልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚአብሔር ይስማዕኹም እግዚአብሔር ነቲ ብዓለምና ዘሎ ርክሰት ከነነልዮን ክነቕሓሉን بحايل منفس قدوس بصقا منفس قدوس يسجر مو نزن سغرودلون نلليلون ابقدم حزبنا ابقدم እግዚአብሔር በሐቅን በቀናናን ነገልግለሉ አፍደጋ አገልግሎት ከፈተልና ና እግዚአብሔር ቅዱስ ፍቃድ ይሁንልና ጽኒልኩም ስለሰማዕኹምኒ አብትገብርዎ ጸሎት ኩሉ እግዚአብሔር ስማዕኹም ስለ ቃላቱ እግዚአብሔር ዝተመስገነ ይሁን